Trump called off a massive strike over the weekend. But the commander-in-chief says any agreement will depend on ending Tehran's nuclear program. Chief Foreign Correspondent Trey Yingst is live in Israel with the latest. Good morning, Trey. Yeah, hey guys, good morning. President Trump calling off planned strikes against Iran as he says a deal is close. According to the president, talks are set to resume today, aimed at finalizing a deal related to the Strait of Hormuz. The president says he was asked by Qatar, the UAE, and Saudi Arabia to hold off as diplomatic efforts play out. We had attacked. It would be the biggest attack since World War II, and it would have been disastrous. And they didn't want us to do it, and frankly. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሙን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ሳብ መወዳእታ ናይዚ መደብ ሳና ክጽንሑ ላይክ እናገበርኩም እተው ከም ትሪእዎ ዘለኹም ዶናልድ ትራምፕ ናይ መወዳእታ ምርጫ ዓይነት ድሕሪ ክንዘራረብ ኢና እንተደይ ተሰማሚዕና ግን እቲ ዝኸበደ ኩናት ክገብር እየ ድሕሪ ካልኣይ ኩናት ዓለም እቲ ዝኸበደ ደብዳብ ከካይደ ኢሉ እዩ ዝፍክር ዘሎ ኦኬ ደብዳብ ክገብሩ ከልዮም ኣሜሪካ እዚ ዘጠራጥር የለን አቡታት ስፔሻላይዝድ ተመክሮ ዘለዎም እዮም እቲ ደብዳብ ግን ውፅኢት ከም ጻልካ ዲኻ ትገብሮ ወይስ ጀስት ፎር ፋን ወይ እውን ዕንወት ደስ ስለ ዝብለካ ኣብ ሓደ ትሕተ ቅርፂ ናይ ሓደ ሲቪላዊ ሂወት ወይ እውን ናይ ሓንቲ ሃገር ትሕተ ቅርፂ ምዕናው ማለት ኩናት ይዕውተካ ማለት ኣይኮኑን ኣብነት ኣሜሪካ ኣብ ኢራን ዝገበረቶ ዘይገበረቶ ዕንወት የለን እቲ ኩናት ግን ኣይትወደን ስለዚ ሕጂ እውን እንትኾነ እቲ ኣሜሪካ እቲ ዶናልድ ትራምፕ ዝደልዮ ዘሎ ኩነታት ብቐሊሉ ዝርከብ ክብፅሕ ዝኽእል ከም ዘይኮነ ርዱእ እዩ ዘሎ ስለዚ ዶናልድ ትራምፕ ናይ መወዳእታ ደረጃ ናይ ዲፕሎማሲ ይፍትን ኣለኹ ባህላ እዩ እዚ ዲፕሎማሲ እዚ ንክንደይ ክቕፅል እዩ መጀመርያ ኢራናውያን ብቐጥታ እውን ምስ ኣሜሪካ ንዛረብ የለናን ዋላ ብተዘዋወረ እውን ንዛረብ የለናን ምስ ዖማን ኢና ንዛረብ ዘለና ንሱ ድማ እቲ ወሽመጥ ሕርሙዝ ክኸፈት ኮይኑ እንታይ ክኸውን ኣለዎ ኢልና ምስ ዖማን ኢና ንዛረብ ዘለና እምበር ምስ ኣሜሪካ ኣብ ዝርርብ የለናን ኢሎም ኣለዉ ስለዚ ካበይ ኣብ እንታይ ስለ ዘሎ እዩ ፍሉይ ነገር ዝፅበት ዘሎ እዮም ዝብሉ ዘሎ ሪሊ ቀጠርን ስዑድያን ለሚኖም እዮም ኣብዚ በፂሐ ገለገለ እዩ ዝብል ዘሎ ምናልባት ሓንቲ ነገር ኣብዚ ሕጂ ብተደጋጋሚ ንሰምዓ ዘለና ነዚያ ማንሰምዕ with another stand down ordered by President Trump. In recent days, Trump has signaled once again that the United States is ready to launch a massive attack on Iran. But late on Sunday, the U.S. commander-in-chief again appeared to back down, repeating the message that he believes a diplomatic breakthrough is possible. Well, this has become a pattern. Trump's abrupt reversals have defined the 5-month-old war, irritating global markets and yo-yoing prices for fuel and basic goods. Sunday's announcement led to Exactly. Everybody knows that trick time مخانا كل سفليت والله. زي اللي نجر ديل زي تزرب نجر زي ترى ده كله زخون نجر زي اللي بوجا بيلكا سمع قريب له زربا كم زين جبر لنا نبص بوجتنا غيدا لنا إيران تلمنا نالا فريهم نالو أرعينا يوم لنا إلكا نداد القوسي وش متحرمس حجك خفتيو بقى جدا جل إلكا نتسب نتعداقات مني بلاي تجبروا by the way إيران وينو وحفاي لو يمالو كند من تاي ኣብ ዘበነ ዶናልድ ትራምፕ ብልሽውና በዚ ናይ ውግእ ኢራን ይካየድ ከም ዘሎ ስኻንታዩ ኣክሲዮስ ዝበሃል መጽሔት ዘውፅኦ ዘሎ ሓበሬታ ከምዚ ዲል መጽእ ኣሎ ውግእ ክግበር እዩ ገለ እናተባሃለ ኤግዛክትሊ እቲ ሓበሬታ ንምንታይ ይጥቀምሉ ኣሎ ንኢንሳይደር ትሬዲንግ እንታይ ማለት እዩ ሾርት ዲኻ ክትገብር ሎንግ ዲኻ ክትገብር ክሸይጥ ዲኻ ክትገዝእ ዲኻ ቅድሚ ሰብ ሓበሬታ ንምግባር ሓደ ዓብይ ፀወታ ይፅወት ከም ዘሎ ንፀወታ እዚ ድማ ብዙሕ ሓደጋ ክፈጥር ከም ዝኽእል እዮም ዝነግሩ ዘለዉ ስለዚ this is going to be ዶናልድ ትራምፕ እዚ ኩሉ ዝኸዶ ዘሎ ተኣኪቡ ክመፁ ከም ዝኽእል እዮም ዝነግሩ ዘለዉ because it's very clear ኣብዚ እዋን እዚ ብዝኾነ ይኹን መንገዲ ብወታደራዊ ይኹን ብዲፕሎማሲ ኣብ ልዕሊ ኢራን ዝኾነ ፀብለልትነት ከም ዘይብሉ ኩላ ዝገብራ ዘሎ ሽፈጥ ምዃኑ ዓለም ምሉእ ፈሊጣ ኣላ ወላ እቶም ደገፍቱ ናቱ ኣጣቃዕቲ ዝነበሩ እውን ኤክስፖዝ ክገብርዎ ጀሚሮም ኣለዉ እታ ዝገረመትን ንዓይ ግን እዚኣ ሕጂ ንሰምዓ ዘለና ኢና CNN exclusive, the U.S. military is reportedly crowdsourcing ideas for the Iran war, sending out an email asking troops for creative and unconventional ways to punish and put pressure on Iran. CNN's Zach Cohen broke this story. What did you learn as you got this information that there was a request out there to help with Iran in any way? كم تسمعوا زلهم it's funny ማለት መገረም ጥራይና ንብሎ ኣሜሪካ እንታይ ትገብር ኣላ ይብልኩም ኣለዎ ኣብዚ ክራውድ ሶርሲንግ ማለት ልክ ሓደ ፕሮጀክት ናይ ቢዝነስ ክትገብር ደሊኻ ገንዘብ ተዘይብልካ ነታ ፕሮጀክት ኣብ ሶሻል ሚድያ ወፂኻ ወይ እውን ኣብ ኣኼባ ነጊርካ ያላ ኢንቨስት ግበርዎ እዚኣ ወይ እውን ከምዚ ጎፋንድሚ ጌርካ ንሰብ ኣቕሚ ተዘይብሉ ክትሕኩመ ዘለካ ከምዚ ኤርትራውያን ብቕሉላት ኤርትራውያን
ክቡር ስነ ጥበበኛ ተመስገን ጣኒቆ ዝገብርዎ ዘለዉ ዝግበር ዘሎ ተኣምር ዝኾነ ስራሕ ድማ ልክዕ ንዑ ዝመስል ኣሜሪካ ድማ እንታይ ገይራ ኣላ ኣብቲ ዳሕራዊ ቪድዮና ክጠቕሰሱ ኣሜሪካ ድማ እንታይ ትብል ኣላ ኩናት ናይ ኢራን ልዕሊ ዓቕሞም ስለ ዝኸደ እቶም መራሕቲ እንታይ ኢሎም ኣለዉ ሓንቲ ኢሜይል ፅሒፎም ናብቶም ሰራዊት ናብቶም ሰዲዶም ገለ ምኽሪ ይህልወኩም ዶ ገለ ጥበብ ንኢራን ከመይ ጌርና ከም ንስዕራ ገለ ትፈልጥዎ ገለ ስኻትኩም ሲ ክሬቲቭ ኣይዲያስ ልክዕ ከምዚ ኢኖቬሽን ገለ ነገር ንስኹም ትፈልጥዎ ነገር እንተሎሲ በጃኹም እስኪ ኣማኽሩና ንኢራን ንምስዓርሲ ሓሳባት ሲኢና እንታይ ክንገብር ንኽእል እስኪ ኣማኽሩና ይብሉ ኣለዉ እዚ ኢሜይል እዚ ደገ ወፂኡ ኣሎ እጂ እንታይ ዘርእየካ እዚ ዲስ ዶናልድ ትራምፕስ ኣድሚኒስትሬሽን ምስ ፔንታጎኑ they have no plan they have no clear ዝኾነ ስትራቴጂ ናይ ክዕውቶም ዝኽእል መደብ ሒዞም ኣይቀረቡን የብሎምን ከዓ ውፅኢት ናቱ ድማ እንሃልካ ሕጂ ምናልባት ፅንሕ ኢሎም ካ ተዳለዉ ንዓኻትኩም ንኩሉ ህዝቢ ዓለም ሓሳብ ዘለኩም ሃይ ሓግዙና ለቶሪ ዲቪ ክንገብር ኢና ንኢራን ንምስዓር ዝበለፀ ሓሳብ ዝሃበ ሓገዝ ክነቢና ዝብል ካምፔን ክጅመር ይኽእል እዩ ኣብ ሕጂ ተዳለዉ ሓሳብ ዘለኩም ስለዚ ዶናልድ ትራምፕ ብሃሰሰ ለባም ይኸይድ ከም ዘሎ ብሃርደቢስ ይኸይድ ከም ዘሎ መብዛሕትኡ ዝብሎ ዘሎ ስትራቴጂን ገለን ሓሶት ምዃኑ በዓሉ እቲ ኩነታት ናቱ እዩ ዝነግረካ ስለዚ እዚ እውን ሓደ መርኣያ ናይቲ ሕማቕ ተርብል ሕማቕ ዝኾነ ወይ ከዓ ዘይዕውት ስትራቴጂ ሒዝዎ ዝኸይድ ዘሎ ንግሆ ምሸትን ድማ ዝርከቡ ስትራቴጂ እውን እኮ ነኺስካ እንተኸድካዮ እምበር ንግሆ ዝበልካዮ ምሸት ተፍርሶ ምሸት ዝበልካዮ ንግሆ ተፍርሶ እንድሕር ኮይኑ ይሳዕ ክዕውተካ እውን ኣይክእልኒ ምክንያቱ ዝኾነ ይኹን ስትራቴጂ ፅቡቕ ዘይሕማቕ እንተወሓደ ተፀሚምካ ንሓያል እዋን ክሰርሓሉ ክትክእል ኣለካ ተፀሚምካ ኢለ ዶናልድ ትራምፕ እታ ተፀሚምካ ትብል ቃል ኣብቲ ናቱ ቮካብለሪ ኣብቲ ናቱ ዲክሽነሪ የላ ምፅማም ዝበሃል የለ ተፀሚምካ ዘይከትካዮ ጉዕዞ ድማ ቀልጢፉ ኣይውዳእልካን እዩ እጂ እዚ ብዙሕ ዘረባ ፈጢሩ ኣሎ ኸሪእኩም ኣሜሪካ እንታይ ዓይነት ግብረ መልሲ ወሃበሎ መጀመርያ ግን እቶም ደገፍቲ ናይ ውግእ ዝኾኑ mainstream media. As you got this information that there was a request out there to help with Iran in any way possible. Yes, Sarah. Sources telling me and Arcadia Bill Lewis that the U.S. military is casting a wide net as it's seeking new ideas for how to ramp up the pressure on Iran. And it comes as the U.S. military and Central Command in particular is reevaluating their current strategy and the options that are currently available to President Donald Trump intended to bring Iran to the table on his terms. And that includes this effectively a crowdsourcing email that we're told was sent to a broad range of U.S. military analysts and military planners last week, just before President Donald Trump issued those threats to escalate the conflict with a new round of military. ከምዚ ንሪኣ ዘለና ኩላታ ዝግበር ዘሎ ሓሳብ እንተረኸበ ኢሉ ናብ ኩሎም ወታደራት ፍሉይ ሓሳብ ዘለኩም ኢሉ እዮም ኣቕሪቦም ዘለዉ እዚ ድማ ኣብዚያ ስምዕዎም እዚኦም ድሓን የቤላ ገይሮም ኣለሳሊሶም ሰራዊትናትና ሓሳባት ስለ ዘሎ ገለገለ እዮም ዝብሉ ዘሎ ኦኬ ፌር ኢናፍ ሰራዊትካ ምሕታት ወታደራትካ ምሕታት ንቡር እዩ ካብቶም መራሕቲ ንላዕሊ ሓደ ግዜ እቶም ተራ ወታደር ዝያዳ ብልሒ ክህልዎም ይኽእል እዩ ንኣሽቱ ፅቡቅ ሓሳባት ዘለዎም ክህልቑሉ እዮም ኢትስ አ ጉድ ፕራክቲስ ሕማቕ ፕራክቲስ ኣይኮነን only እቲ እንኮ ፀገም ናቱ ግን ኣበይ መሲልኩም ኣብ ዝስምዕዎም ፀገም ናቱ ኣበይ The second source said CENTCOM is looking at everything, acknowledging it needs to reevaluate the strategy. I mean, this is wild. I mean, Sagar, think about this. How long, how many decades has the U.S. military been thinking about and wargaming and planning out what they would do vis-a-vis Iran, considering, we thought, every possible scenario. And so if you think, if you're listening to Mark Levin or you're listening to Ben Shapiro and you're hearing all this confidence from people, oh, we just need to strike them harder, we just need to bomb them a little bit more and it's all going to work out. The U.S. military doesn't think so. They are literally out of ideas and having to go to the crowd. Hey, I don't know. We got nothing. You guys got any thoughts on what we could do here? Yeah, 47 years. እንታይ እስከ ይብል ኣለዉ ዘገርም እኮ እዩ ሰራዊት ናይ ኣሜሪካ ወይ ከዓ ወታደራዊ ዓቕሚ ናይ ኣሜሪካ ዝኾነ ስትራቴጂን ሓሳባትን ዘይብሉ ወይ ከዓ ሓሳባት ወዲዩ ሓድሽ ሓሳባት ይደልዩ ኣሎ ክበሃል ከሎ ዘስደምም እዩ ኢራን ንምውዳቕ ንኢራን ንምጥፋእ ንኢራን ንምንብርካኽ ን47 ዓመት ብዘይ ቁራፅ ዎር ጌሚንግ ዝተፈላለዩ ሲናሪዮ ፕላኒንግ ከመይ ጌርካ ታርማ ኣበይ ታርማ ቤን እዩ ዘገም ዘለዋ ቅድሚ ምህራምና እንታይ ክንገብር ኣለና እገዳ ኣበይ ከጥክማ ኽእል ቤን ጌርና ክንዓፅዋ ንኽእል ቤን ጌርና ኣዳኺምና ክንፀንሕ ንኽእል ኩሉ ዓይነት ጥበብን ክፍኣን ኩሉ ነገር ኣብ ልዕሊ ኢራን ክገብሩ ዝፀንሑ መዓት ቢልዮንስ ገንዘብ ኢንቨስትድ ኮይኑ ዝስራሓሉ ዝነበረ ውፅኢት ናብታ ኮይኑ ኢሎም ልክዕ ከምዚ ሓመኹሽቲ ተኣኪቡ ምስ ንፋስ ክገጥም ኢሉ ዝኸደ ሽዑ ኢሉ ዝጠፈ ከምኣ ኢላ ጠፊአ ማለት እዩ ይግረሙ እዮም ዘሎ ኣሜሪካውያን እዮም እዚኦም what happened እሱ ኩሉ ፕላኒንግ
وهان أبا حنت نجر زي تقصوا له سادما بس كل بلان أمريكا خد جبر كلا كل جزء ما راحتنا أمريكا متى بدنا متى بس حنيرو مسيران موجع أي واتسني exactly that's why حجب حساب سينهم زلوا مس إيران كل تجمع الأوريدو ما ديبهم نفط وور جيمينج بحلال نتكوينات كيجت ما كخلو كوينات تجبر بحالها نا إيران عامل نات كعامل غير كوينات تجبر وور جيم بحالزي أقدسي كل توور جيمز جبار أمريكا تسعر ميراو سلامتاي إيران وش متحرمون ساعات ويا نداد سلز خبر دما قطب عالم سلز هرم أمريكا كيف توت من قد خد كيار تقدر سلزي نتا وور جيم سلز ديفولت ووتسيت نايت وور جيم دما سعرتنا أمريكا سلز خونزنا بري ما راحتنا أمريكا تبليرو سوري زي وجزء عند لأننا عشان دونالد ترامب قد زل إلى تيوا كم تا وور جيمز ناي كل جزيتنا قدنا برد ما نهلكم ولا أنت هرمي ولا أنت جبره مواصع يلا كجبر زخلنا جري يلا سلزي again this is ناي بحقنا أمريكا زحزم كنتاتي تفتير زلو نا أمريكا زحزم كنتات كبهال كله جن it's far reaching ترى أنا قرقيت ناي نصدق نوح حكات خيز غلط أجمعه let me give you this story which is pretty much نيرترا بريزنت نزبنات تزارب اللون تبلناون جيجا يكونن strategic defeat for President Trump. And it's a strategic defeat even bigger than just simply losing a war, because it really reflects the massive decline of American military dominance that's occurring in the region that has the ripple effects around the world. This is the end of America. So President Trump is ending, wouldn't just be a concession for the war, but this would be the bookend to America's unipolar moment. So in 1991, when the Cold War ended, we had the first Gulf War. That is the war that demonstrated beyond all doubt America's escalation dominance with the precision revolution. We took 10,000 body bags. جستري وزلهم حركاتهم زلعلة تسمع عن نزل وابزوان زي بروفيسور روبرت بيبيو أمريكاوي كرة أمريكا حيال كوينات كيز دلي طيب لا من البات زي سيجمنت زيا مع بريزنت سياس تبصي حمو من البات أنت تبص حنيرة he would be happy at least this is a testimony أمريكا أبكر بوينت وتكت كجات ما يزفنت زيا زي فتسين ككاب كونات زتباتخ أكايدا اندرا زبلو هذا جزء بحما ودا دقا كود كم زخد إذا بتحدى أتي حزب عالم دما بخل ناجح في الأرقام سكت كأنس أرزتنسيو هذا معلتي حما صعرت كم زجات فلوتي بالنيرو وين ما عاد أدمي يوم نزوم نير ترى مرعتي وسيد له ماله جن بروفيسور بيب exactly سايلو هجم من أمريكا تحرير مود أنا زحل كينات شنشات من تسعة جميرو على ما بينا يلو زدلي ونا جبرو فانتازيا زخد وزن برو إيران مودة مقابرو يخون على نتحلمي نتهجمني نتي قبل الجبتة تحسس بنا أمريكا ترى سعرتها يكون بإيران زكاة ما نازل ليلو the American empire's hegemonic power is at its peak مودة تابعه بحق تحريمه يروح ما شاء الله ما هنا أمريكا كبيرة تسعير قوتية كما أفغانستان يكون كما أفغانستان كتوصل لا معسكرات قريفة قوتية جن أب باكستان أب أذربيجان أب تعلم بوتات كل سلزة لا they have no problem you know أب أجرات خليج كم دليتهم الله سلزي كما أفغانستان تسعيرنا خبلو قالوا it's very small thing أفغانستان على أجد ساقرا يكون أفدق بحرون يبلون بس وهاجري so أبي سعر غير كتوزيت خلينا كاب إيران تسعير كاموس أمالك النبمولو تخليج قريفكا سبقوا لها مالتي إزي أبي إمباكت يزلوا أبي إمباكت أبي تلوا زلوا فتسينكا لا ولا زلق إلكا نابتن إلكا كتقيرة تخل عينت أكايدا يكون نزي سلزي هذا مسرتاوي لو تأجاتي مكم زلوا يمسنو زلوا أمريكان إمباير كم قدمنا كقصد تزعبي بدون سلزي that's why سعرات المقبل كبير وزلوا دونالد ترامب ولا بكل سيناريو زري وزلوا دونالد ترامب كابزيا كوس أيكلني بلون تلو تعوي تقوس أيكلني بهان تلو جن كيف تراي زلوا because أتخيل أماراتي أزيو كبيد أمارات سلزون نمبر ترى كم زي أفغانستان دزخون دونالد ترامب كلام بورسو يزو قد بايلو كم زي تعريف جيرو مرر مزبلتو قمت لابيلي زخيت زنا برا كمان مجبرانير جن أبزيا كم أتبهالي يلاني ينزلوا زلوا أتخيل خزليلك كم تاز أتخيل زليلك أتخيل زليلك موسى يلا نبدأ مخنياتو كاب كل معسكراتنا يتكبابي كنسجوجن بملو تزوباتي أبتحتي قصصرنا إيران كنقط فينا وخلا زرار بني إيران بعلنا مرقنا سوبر باور نجبر لنا كالوت حالتات مولد التنادمة أمريكا نخيسات واقع هجر كم زي كونتن نربحاناتا نجزيومبر
نوح تقاليسا ربحا كتوحس تخل كم زي كونت كفلتيهم which is going to create another big nightmare توساقي زقدده شجر كفتريلو سلازي أمريكا نايموداتا درجاناتا كونتاتا أبزخا بدا درجة خمس بصحي ماشب اللون يوم أبزين أمريكا قبل من نصبح تدقي تخلنا يعني ولنا برجس still they have enough resource اللو كم أمريكا زي مثلا حجر قصة لالو زخل نجارات اللو سلامتين ولا لنا even أمريكا هم بعدش حي لقمة صغيرة سلامتين داريلكا because they have resource أمريكا كم تنقل ميوزن بركم بعلنا بريتش إمباير قليكون بريتش إمباير حبتنا وتكاب كلا عالم زمسزنا بري نخالوت مزميزيو حبتامير أمريكا قل يمزمز كون تغنى بعد كله سفح مريت نحرشا زغونا له ني معدنات زغون دزلي ومبزحت له قبل اليو بزح شركة نتات له سلازا أمريكا نز اندران تقديفو ما يزبهال مليسون كحيلو قوليا هذا كابت زعبي كسارنا أمريكا وتهدروا اندراناتهم إذا بيزات كيركا أفقدوا شمدع رأتوا لزلخا زنبرو حدا كابت زعبي ودكتهم ذا سعبي شجر انتلو نسيهم زلو سلازي basically كعوتو دحر خوينم they have to stop this nonsense يوم زلو شو عتمت شو منت بيتسخون بيزات ناتهم قديفهم بس ما عمل ما بتعدوا من أبكبابيهم انت سريها تبعدش حيال كونيا ما نادو إذا كله عندنا زي تأدن أداي دم سألهم زلو نعون تقديفهم قن أبعدهم ينفسخوا قبرية أميفرساتهم ينفسخوا قبرية أمفسبهم ينفسخوا قبرية كل ساقاتهم قبرية that means immediately ويون أبتوسنا جزء حيالات كونهم كم سقولي resource دل وحجر سلزخون زيا أسوأ الكاميرا يدل أمريكا is different أوروبا يعني أم نفسهم focus قبرز بهاليلن there is nothing to focus on you don't have a resource أمريكا قل بقمت على ناي كلا علامات بزح ساقاتها توشت له دارجا كمل علم تنسيلو بيلك نبرز غل هاجر تل حدا كاب تشاينا نلعلي تشاينا بزح ساقاتها تيبل انت هاجر أمريكا أزيز ساقاتها زلو هاجري سأسل زبال عميا بكال هرقف زبلون بر كابناتهم زبزح ساقاتها زلو يكون سأقنا الله سسع عند عرقين كا كنا من تايا بيات خالو أي رأي كاني تمابتنا يكالو زلو يزر رأيك أمريكان إمباير ما بس استبل أسل زخونة هرقف ناتيو جت هرقف يو أبزي العاقم عاص مخلصو أبكسادو كم زحنا غير وزل so this is where we are and هذا هي زخونة مسكرناتنا نرجعنا تاريخ مسكرناتنا كنولا نغال. To that war, and only 147 American troops were killed, where we kicked out Saddam Hussein from Kuwait with 300,000 plus troops, the fourth largest army in the world. And it was a splendid victory that had enormous ripple effects for decades and decades. That is now all coming to an end. Now, you could say maybe it was already somewhat coming to an end with Iraq and Afghanistan, but this is a mega legacy. That now it is going to be President Trump who ended America's unipolar dominance. So when we have the history books written, it'll be 1991 to 2026. And who's the president in 2026 of the United States? It is Donald J. Trump. So he will not be forgotten in the history books. He will go down as having the biggest strategic loss in pretty much America's history. I don't think you can even Vietnam, although there's more. I mean, this is it. زربازت سمعوا زلهم حقهم دحر خوينو دونالد ترامب حدا نتبه مغيرون أمريكا زقبر تاريخنا مصحفتي نحوارو كسفريلو كابشن شاتا من تسعة حدا ويتسعة كساب شحن قلت شحن إسران شدشتا تبهيلو أمريكا هيجمونيك سوبر باور سوبر مسي سقبلت النت عبل القبت زقص على زود قالو غزي دما ابزبنه بريزيدنت دونالد ترامب زبل تاريخي يصحفل نحوار دما ليغاسيناتو بزي يكفلت امريكا عقمي امريكا مودادرت زي بلو عقمي خوين سمع عم زنبره دونالد ترامب علو ودي ويبلو له that's it so and دونالد ترامب تايبلالو تا ميمو يبص حطونا لسو even though they spend hours and hours together talking. Now, the talks are going along. We're going to hit them very hard yesterday, very, very hard, harder than any attack. I think I can say, General, from a point of knowledge, any attack since World War II. That's pretty big. And we were set to go, and they called. And in addition, Saudi Arabia called, and UAE called, Qatar called. I called some numerous people. I don't use the word begging, but some were, in particular, Iran did not want to be hit. And they said, we want to talk. We want to talk about the strait, but more importantly, from my standpoint,
We want to talk about سنتي بلا دونالد ترامب مسيلكم أب تاريخنا دحر كلا يكون عالم زحية لمدقعتي قبل الإيران كنا كايد ودينا نيرنا سلزي كل مستوى ده إيران دويلهم لمينهم نقبل أكل نيجل لمينهمنا سعودية وندويلهم قطر دويلهم إمارات دويلهم لمينهمنا قدفوا ويلهم بقى بجاهم كزاربي دللو قليلهمنا سلزي بسون كنا نتي تقصد تقبلنا يبلالو and the sad part is تزعزن كفالناتو زعمنا يلا nobody is buying this BS is بعزله زعمنا يلا كلكم كلهم أيكونن إيراناويان أمريكاويان وني أمنوا يلون I'm sorry, we accidentally fired 8 ballistic missiles at your base. My bad. But then President Trump says, yeah, but we're going to hit. So we're going to shoot back. And yeah, it's my turn. And then he always throws that weird thing in there. And I just have to ask, I get it. A lot of people like President Trump. But at what point do we suspend disbelief in what we see with our own eyes is untrue? This claim that they're trying to make a deal. They're begging to make a deal. They called us to make a deal. I think we're still going to make a deal. What are you talking about? What deal is even imaginary on the table? There is no deal. We took the memorandum of understanding, and within days, we inserted ourselves into the Strait of Hormuz administration, which we did not sign up for. In fact, we specifically signed up at the ኮሎኔል ዴቪስ ይዝበሃል ወናይ ወታደራዊ ሓላፍና ኣሜሪካ ዝነበረ እዩ እንታይ ዝብል ዘሎ ኣሚን ዶናልድ ትራምፕ ከም ዝሕሱ ከም ቅቡል ወሲድና ኢና ግን ኣብ ኤናይ ነጥቢና ሰብ እዚ ጥዕና የብሉን ክንብል ንኽእል መዓስ ኣብ ኤናይ ደረጃ ኢና ነቲ ኩነነት ተቐቢልና ብክውንነት ክንዋሳእ ክንፍትም ዘይከውን ነገር ንክንደይ ግዜ ኢና ክንቅፅፍ ተፀሚምና ክንከይድ ንኽእል ዶናልድ ትራምፕ ይሕሱ ኣሎ there's no deal ስምምዕ የለን ገሌ የለን ኣይደወሉልካ ኣይለመኑኻ ዘይከውን ኣይትዛረብ ንሱ ዘይከውን ክዛረብ ክሊ እቲ ህዝቢ ኣሜሪካ ግን ነዚ ዘይከውን ቦልሽት ምእማን ክቋርፆ ክኽእል ኣለዎ ይብላሉ ሲምፕል ውፁእ ሓሶት ኢንተርቴይን ክንገብር የብልና ካብኡ ክንእለክ ክንክእል ኣለና ካለ መንገዲ ክንናድር ኣለና ይብላሉ እንታይ ማለት እዩ ሰብ ሰልቺወቲ ሓሶት ክደጋገም ከሎ ለውጢ የብሉ ኩሉ ንሕና ንሪኦ ዘለና እሱ ዝብሎ ዘሎ ወላ ኩላቶም ኣሜሪካን ዝብሎ ዘሎ ንሕና ንሪኦ ዘለና ንሕና ንከታተሎ ዘለና ስዕረት ናይ ኣሜሪካ እዩ ውርደት ናይ ኣሜሪካ እዩ ኣሜሪካ ትግለፋላ ኣሜሪካ ትእለላ ዝብል ክውንነት ዳ እምበር ኣሜሪካ ትዕወታላ ዝብል ክውንነት ንርኢ ኣለና ንሰሚዕ ኣለና ስለዚ ጊቭ ኣስ ብሬክ ቁርብ ዕረፍቲ ሃበና ታዲካን ፈኸራኻንስ በዚሑ ክንፃወረ ይከኣልና ብዝተኻለካ መንገዲ ትዕግስቲ ግበር ዓቕሊ ግበር እቲ ሓሶትን ሸፈጥን ድማ ይኣኽለካ እዮም ዝብልዎ ዘሎ this is ከመይ ከም ዝኸውን ዘሎ ምናልባት እቲ ስዕረት ናይ ኣሜሪካ ዝተፈላለየ ቋንቋታት ስለ ዝውሃቦ ዘሎ ወይ ዝተፈላለየ መንገዲ ይዝረፍ ስለ ዘሎ I have to give you one more thing so that you can believe ኣሜሪካ ኣብ ከመይ ዝበለ ደረጃ ወዲቕና ኣለና ክብሉ ከለዉ ስምዕዎም ኣብዚ we have learned from this war is what a failure the U.S. basing strategy has been throughout the region. And now we have this extraordinary development we can put up here on the screen. After how many years have we been in Iraq? Because of this war, it appears that we are approaching an actual full withdrawal from Iraq as bases in the Kurdistan region face attacks from Iran and their proxies. Patriot air defense systems that detect and shoot down incoming missiles and drones have already been removed, according to Al Monitor and their sources. Let me go ahead and read. እንታዮም ዝብሉ ዘለው ሓደ ካብቲ ዓብ ታሪካዊ ፍጻሜ ኣሜሪካ ድሕሪ 2000 ዝወሰደቶ ስጉምቲ ናይ ኣሜሪካ ኒውዮርክ ተፈፂሙ ዝበልዎ ብዙሕ ሰብ ድማ ምልክት ሕቶ ዘለዎ መጥቃዕቲ ኣብዘን ሃገራት ገለ ካብተን ወሪረን ዝሓዝዋን ኢራቅ እያ ነይራ ናይ ኢራቅ ነዳዲ ካብ ሽዑ ክሳብ ሕጂ ኣብ ኣሜሪካ እዩ ትሽያጥ ገንዘቡ ዝወርድ ዘሎ ኣሜሪካ ወርሓዊ ደመወዝ ትቦም ነቲ መንግስቲ ኢራቅ ካብቲ ናይ ነዳድናቶም ዝሸጥዎ ነዳድናትካ ሸጥካ ወርቅናትካ ሸጥካ ገንዘብካ ወሲድካ ኣብ ባንክኻ ከተቐምጦ ምሽኖ ናይ ኢራቅ ብግምጣሉ እዩ እቲ ነዳዲ ኣብ ተሸጦ ተሸይጡ እቲ ገንዘብ ኣብ ኣሜሪካ እዩ ዝኣቱ ኣሜሪካ ድማ ብቦርሳ ገይራ ካሽ ገንዘብ ትቦ እዚ እንታይ ማለት እዩ መረቕ ስጋ ስጉ ንዓና ዓፅሚ ዓፅሚ ንዓኹም እዩ ኮይኑ ዘሎ ማለት እዩ ነዚ ኩሉ ትገብር ኢራቅ ድማ ነዚ ኩሉ ሸፈጥ ናይ ኣሜሪካ ንክትገብር እታ ዝበለፀ ስትራቴጂካዊ ቤዝ እያ ነይራ ኢንፋክት ካብ ምሕር ካብ ቁፅፅር ወፃኢ ምኻድ ኣብ ኢራቅ እስራኤል ሰብ ዘይፈልጦ ክልተ ማዓስከር ኣሎ ነይርዎ ተባሂሉ ኢራቃውያን ዘይፈልጥዎ መንግስቲ ኢራቅ ዘይፈልጦ ኣሜሪካ እውን ዘይትፈልጦ ኢሉ እስራኤል ኣብቲ ውሽጢ ክልተ ማዓስከር ነይርዋ ካብኡን ኢራን ትሃርም ነይራ ስለዚ ክሳዕ ክንዲዚ ጫካ ከም ትኸውን ገይሮማ ነይሩ
ወል ኢራን ጨፍጭፎም ነቲ በይዝቲ ኣሜሪካ ፔትሪዮት ሚሳይልስ ናታ በንቁራ ካብቲ ቦታት ከም ተሃድም ሰራዊት ናታ ድማ ካብ 2003 ዝዓበየ ዕርዲ ገይሩሉ ዝነበረ ቦታ ገሪሁ ንክሃድም ገይሮም ኣለዉ ካብ ኩዌት ተመሳሳሊ ዕጫ ክገጥሞ ከም ዝኽእል ይንገር ኣሎ ኣይኒ ማለት እዚ ኢራን ዘውፅዎ ስትራቴጂ ኤፌክቲቭሊ ይሰርሕ ኣሎ ፕሮፌሰር ፔፕ ዝብሎ ዝነበረ መረጋገፂ ክኾነኩም ኢለ ዝብለኩም ዘሎ ካብዚ ንላዕሊ ምስክርነት ክልኒ ኣሜሪካን ኢምፓየር እንታይ ዓይነት ስዕረት ይገጥምኩም ዘሎ And I mean, this is pretty extraordinary. Basically, Iran wants us out of the region. And in a way, we are being forced to oblige because we can no longer protect our forces throughout the region. We have to marshal our resources as we run low on all sorts of missiles and missile interceptors and all the rest. So we have to strategically reposition to make sure we can protect, I guess, the most vital assets at this point. And so after all of this, it is now the Iran war that has actually forced us to fully withdraw from Iraq, where we never should have been in the first place. Well, yeah, that's kind of where I was going to start. It's like, well, let's actually look at the history of the space of Kurdistan. This was one of the jump-off points between the United States and ISIS, where we fought side by side with the United States Special Forces and a lot of the Kurdish troops that helped defeat ISIS both in Iraq and in Syria. But then let's actually take a step back even further and let's think about why these bases and all of that have to be driven out in the first place. The truth is we invaded this country of Iraq, and yeah, we deposed Saddam Hussein, and we turned it by our own admission into an Iranian proxy state in which the Iraqi prime minister has had to come here to Washington and effectively demand, as of a few weeks ago, that we leave. And remember, that was an agreement that was agreed to in the Oval Office, in which Trump and the Iraqi PM said, yes, the United States is going to exit. ከም ትሪእዎ ዘለኹም ኤንድ ኦፍ ኣን ኢራ ይበሃል እዚ ሓደ ዘበን ኣብቂዑ ኣሎ ኣሜሪካ ብየማንን ፀጋምን ሽግራታ እናዕበየ ስለ ዝኸደ ንዘበናት ከም ኖርማል ወሲዳቶ ከም ድሌታ ትዕንድረሉ ዝነበረት መድረክ ተቐይሩ ኢቨን እቶም ኣብ ቁፅፅራ ዝነበሩ ንኣብነት ኢራቅ ሓደ ካብቲ ስቴጂንግ ፖይንት ንኢራን ክግበር ዝኽእል ኩሉ ዓይነት ድራማታት ስቴጂንግ ፖይንት ናቱ መበገሲ ዕርዲ ኢራቅ እያ ነይራ ምክንያቱ ኢራቅ ዲስታቢላይዝ ገይሮም ድሌቶም ዝገብርዎ ሃገር እዮም ገይሮም ነይሮም ስለዚ ካብ ኢራቅ በቲ ብኩርድለካ በቲ ብካል ጌርካ ድሌትካ ክትገብር ንኢራን ዝብል ኢራቅ ጌርካ ድማ ከተጨንቃ ትኽእል ዝብል መደብ እዩ ነይሩ ምክንያቱ ካብ ከባቢ ኣብ ኢራን ዘለዋ ሃገራት ህዝቢ ዘለዋ ሃገር ድማ ብመሬት ትራኸብ ምስ ኢራን ኢራቅ እያ ስለዚ እዚ ስለ ዝኾነ እተን ካልኦት ሃገራት ካሊእ ሳክት ታሽም እምበር ብዙሕ ክሕግዛኻ ዝኽእል ኣይኮነን ኢራቅ ግን ህዝቢ ስለ ዘለዎ ድኻኻ ስለ ዝኾነ ወታደር እውን ክትገብረሉ ትኽእል ኢኻ ኩሉ እዚ ከምኡ ድማ እቶም ኩርዳውያን ተቃለስቲ እውን ስለ ዘሎ ንዖም ክትጥቀም ትኽእል ኢኻ ተባሂሉ ንነዊሕ ዓመታት ዝተሰርሐሉ ስትራቴጂ ሰራዊት ናይ ኣሜሪካ ነዚ ቦታ እዚ ነዚ ናይ ድራማታት ናይ ምግባር ቦታ ገዲፉ ንክወፅእ ምግዳዱ ኢራን ክሳብ ክንደይ ከም ዝሓየለቶም ህያው ኣብነትን ምስክርነትን እዮም ዝብሉ ዘሎ እዚ ታሪካዊ ፍጻመ ክብሎ ከሎ ፕሮፌሰር ፔፕ ሓቅን ፈረቓን ክትብል ትኽእል ኢኻ ስለዚ ኣሜሪካውያን ኩሎም ዞም ዝነግርኹም ዘለዉ ራርሳም ኣሜሪካንስ ኣብዚ ኣሜሪካውያን በሉና ሓይሊ ፀንብሩና ኣብ ኣሜሪካ ዘይኩመጥውን እኮ ኣሜሪካ መወዳእታ ዘይብላ ሓይሊ እዩ ዘለዋ ዘይትፈልጦ ስኻ ኣፅዋር ኣለዋ ኦኬ ዘይንፈልጦ ኣፅዋር ክህልዋ ይኽእል ግን ኣሜሪካ እዚ ሕጂ ዝወርዳ ዘሎ ስዕረት ፈትያ ትቕበለ የላ እዚኦም ዝዛረቡ ዘለዉ ፀረ ኣሜሪካ ይመስልኩም ደያር ማጋ ናይ ኣሜሪካ ማጋ እንተደይበላ ኣሜሪካ ፈርስት ብመሰረቱ እዚ ካምፕታት እዚ ንኣሜሪካ ሓያል ዝገብራ ኣይነበረ ባህልቲ እዮም ኣሜሪካ ሓያል ክትከውን ንኻልኦት ናፀቐጥካ ናሓዋሩ ናጨፍጨፍካ ክትነብር ኣይትኽእልን ኢኻ ኣሜሪካ ዝኣክል ፀጋታት ኣለና ገንዘብናን ሃብትናን ኣብ ህዝብና ኢንቨስት ገይርና ኢና ክንምዕብል ንኽእል እዮም ዝብሉ ሓቂ ድማ እሱ እዩ እቲ ካልእ ኣማራፂ እዚ ዕንደራ ዝገብርዎ ዝነበሩ ኣብዚ ሕጂ ዘለዋ ኣብፅሒዎም ኣሎ ንሕማቕ ካብታ ሕማቕ ዝገደደ ከዓ ናልኩም ኣብዚ Troop casualties have taken place in the war with Iran. Serious injuries, even deaths, that until now have been covered up and hidden from the public. And it's only out tonight because of a Freedom of Information Act request. New Defense Department records show tonight that more than 400 casualties in the first 6 weeks of this war alone, including 17 life-threatening injuries. By the way, casualties is defined as people who are killed, injured, or lost during a war. The Army took the worst of it, over 270 wounded, and the most common injury by far wasn't shrapnel or broken bones, it was head trauma. ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኣሜሪካ ሕጂ እውን ተወሳኺ ሓቂ መዓት ሓቂ እዮም ክሰምዑ ምስ ግዜ እንታይ እዮም ዝብሉ ዘለዉ ድሕሪ ነነዊሕ ዓብይ ጥሞ ዝነበሩ ኣብ ኣሜሪካ ኣብዚ ኩናት እዚ ልዕሊ 400 ወታደራት ተጎዲኦም ከም ዘለዉ ወይ እውን መጉዳእቲ ኣጋጢሞም ኣሎ እዚ መጉዳእቲ ድማ ብፍላይ እቶም ዝሞቱ ገዲፍካ ማለት እዩ 17 ድማ ሂወቶም ላይፍ ትሬተኒንግ ካዥዋልቲስ
ንሂወቶም ኣብ ሓደጋ ክእቱ ዝኽእል ናይ ሞት ዕድል ዘለዎም ወይ ናይ ሞት መድረኽ ከጋጥሞም ዝኽእል ዓይነት ደረጃ ጉድኣት ወሪድዎም ከም ዘሎ እዮም ዝነግሩ ዘለዉ ስለዚ ኣሜሪካ 17-16 ሰብ መይቶም ንዝብሉ ዘሎ 400 ብከቢድ ዝቆሰሉ ወታደራት ከም ዘለዎ እዚ ነገር እዚ ድማ ካብ ሰብ ካብኦ ይፍትኑ ከም ዘለዎ መዓት ነገር እዩ ዝሕባእ ዘሎ ከምዚ ኢሉ ድማ በብሓደ ክወፅእ ይኽእሉ ኣብዚ ኩናት ናይ ኢራን ኣሜሪካ ወሪድዎ ዘሎ ክሳራታት ካልኣርስቲ እዩ ካብ ኢራቅ ስኢልካ ይትወፅን ኢኻ ብንሽተይ ነገር ኣይኮንካ ካብ ኢራቅ ትወፅእ ብዙሕ ጉድ ኣጋጢሙካ ስለ ዘሎ ካብኡ ንላዕሊ ከየጋጥመካ ኢልካ ጥራይኻ ነዚኦም ዓበይቲ ውሳነታት ትገብሮም ስለዚ ኣብ ድሕሪ መጋረጃ ተሓቢኡ ዘሎ መዓት ፀገም እዩ ዘሎ ቀስ እናበለ ድማ እህታይ ፀገም ንዑ ጥራይ ምዝርዛር ይከኸምስ ግዜ በዚም ወዲ ከምዝን ድማ ዶናልድ ትራምፕ ካብታ ንነዊሕ እዋን ኣስኪሮላ ዝነበረ ቦታ ብሕማቅ ተገሪፉ ካብኣ ተፀፊዑ ክወፅእ ተገዲድ ኣሎ and yeah I mean this is it ካብዚ ንላዕሊ እንታይ ከጋጥሞ እዩ ካብዚ ንንየው እንታይ ክኸውን እዩ ብዙሕ ክንዛረባ ይንኽእል ኢና ግን እቲ ጉዳይ ክሳዕ ክንደይ ሕማቅ ከም ዘሎን ክሳዕ ክንደይ ሸጊርዎም ከም ዘሎን ኢና ንርኢ ዘለና it's just ዘገርም እዩ በቃ ዘገርም ኢልካ ጥራይኻ ክትሓልፎ ትኽእል ካልእ ዝበሃል ነገር እውን የለን ኣብዚ it's incredible crazy and you can call it whatever you want እዚ በብዚ ኸድናዮ ንሪኦ ዘለና ሓበሬታ ነታ ሕማቅ ተወሳኺታ እዩ so ኢራናውያን ዝፈጥርዎ ዘሎ ታሪክ ትሪእዎ ኣለኹም ኢኹም this is going to be for the books. Totals as they quietly sat on 70 casualties logged in a single day back in March. Now, fast forward, since Trump ended the ceasefire this month, according to documents, there have been more than 200 additional casualties. And 4 more deaths have piled up. And remember, right around that same time, the official death toll got quietly revised down from 18 to 14. Look, accounting can shrink a number on a spreadsheet. እዚ እቲ ንሪኦ ዘለና ጉዳይ ኮይኑ ቀፃሊ ንሰምዖ ንሪኦን ዘለና ጉዳይ ሳዕ ክንደይ ከቢድ ከም ዘሎ ዝንገር ኮይኑ ኣሎ እንታይ ከጋጥም ክእል ተወሳኺ ኢና ክንብል ዘለና for example ኩሉ እዚ ንሪኦ ዘለና ንኣሜሪካ ፅቡቅ ዜና ኣይኮነን በት በዚ ሕጂ ዘለዎ ጥራይ ክውድኡ ምኽኣሉ ዶ እወ እቲ ፀገም ግን ንኸይውድኡ ውሽጢ ኣሲሮም ዝሓዝዎም ሰባት ኣለዉ መን እዮም ንሳቶም ኣብ ዝረኣይዎ about rebuilding the infrastructure. There are multiple ways to do that after the war, with a mini Marshall program or investment for private sector and so forth and so on. There are ways to deal with it. Do not worry about that right now. The focus and the concern should be victory. Victory brings many opportunities and possibilities. Diplomatically, no ceasefire for at least 30 days and perhaps longer. No negotiating for at least 30 days and perhaps longer. We need to meet our objectives first on the battlefield. እዚ ትሪእዎ ኣለኹም ማርክ ለቪን ዝበሃል ንግሆ ካብ ድቃሱ ተንስኡ ግጥራይ ዝእውጅ ሰብ እዩ ከም ትሪእዎ ዘለኹም ዶናልድ ትራምፕ ማእስዩ ገይርዎ እዚ ቪድዮ እዚ ቅድምቲ ዶናልድ ትራምፕ እቲ ዝኸበደ መጥቃዕቲ ክገብር እየ ኢሉ ኣውጅሉ ዝነበረ ፌስታ ኮይኑዎ በጃ ከጠጠው ከይተብል ወላ ትሕቲ ቅርፂ ብምሉእ እንተዕኒኻዮ ኣይትፍራህ ድሓን ከመይ ጌርካ ከም ዝፅገን ክንሕግዘካ ንኽእል ኢና ብዙሕ መንገድታት ኣለዎ ሕጂ እዕኑ ጥራይ ቀንዲ ዕላማኻ ዓወት እዩ እዕንዎ ኩሉ ትሕቲ ቅርፂ ናይ ነዳዲ ቦታ ድዩ ናይ ቢንቶታት ድዩ ናይ ፀዓት መመንጨዊ ድዩ ኩሉ ይዕንዎ ጥራይ ቀንዲ ዓወት ብኢኻ ክትረክብ ትኽእል እዩ ዝብሎ ዘሎ ዘረባ ዘይብልዋ ኩሉ ግዜ ዝበልክኹም ኢራን እንታይ ትገብር ግብረ መልሲ ዘገድሶም ኣይኮነን ሃገራት ኸሊጅ ብምሉአን ናይ ህላወ ፈተና ክገጥመን ዝኽእል ኩነታት እናሃለወ እዚኦም ኣይገድሶም ናይ እስራኤል ደገፍቲ እዮም probably ድሌቶም ከም እዩ እተን ሃገራት ኸሊጅ ኩለን ኣዝየን ክዳኸማ እዩ ድሌቶም ሃገራት እስላም ብምሎም ክዳኸሙ እሞ ከም ድሌቶም ከስፋ ክብሉ ዝኽእሉ መንገዲ ክፍጠር ስለዚ እዚኦም እዮም እቶም ንበዓል ዶናልድ ትራምፕ ዝደፍኡ ዘሎ ዶናልድ ትራምፕ ንበዓል እዚ ስምዑ እዩ ዝብል ንበዓል እዚ ስምዑ እንድሕሪ ኮይኑ እንታይ ክኸውን መወዳእቱ ኢኻ ትብል ስለዚ again ናብ ኩናት እቶ ኪት ትቀፅል ብዘየገድስ ዋላ እግርኻ ተቆሪፅካ ከለካ ቀፅል ዋላ ሰመይቱ ከሎ ቀፅል ኪትራይ ኣብ መኻድ እዩ ዘሎ ተዓወት እዮም ዝብልዎ ዘለዉ ናበየ ክኸይድ ተሎ ባዕልካ ትፈልጥ ኪትራይ ሕጂ እዚኣ እያ እታ ኩነታት ነዚ በዓል እዚ ዝገብርዎም ዘለዉ እቶም ኣሜሪካን ካልእ እዩ ዝተፈላለዩ ትኸይድ ይብልዎ ኣሎ ኪድ ንስኻ ከይድካ ኣብቲ ግንባር ኮይንካ ተዋጋእ እስራኤል ክትዕወተልካ እንዲኸደል ደለኻ ኪድ ንስኻ ሕለፍ ኣሎ ንስኻን ደቅኻን ሕለፉ ኣብኡ ብዙ ሰብ እዮም ዝብሎ ንስኻን ደቅኻን ከይድካ ኣብታ ግንባር ኮፍ በል ድሕሪኡ ክትዛረብ ትኽእል ኣብዚኣ ጥዑምን እናበላዕኻ እናሰተኻ ብሂወት ናይ ዜጋታትን ናይ መጻኢ ናይ ሃገራትን ክትላገፅ ኣይኮንካ ንስኻ ኣብቲ ኩናት ብምዋጅካ ትረብሕ ኢኻ ዘለኻ ዝበዝሕ ህዝቢ ኣሜሪካ ዝበዝሕ ህዝቢ ዓለም ድማ ዓበ ክሳራ እዩ ዘለዎ ካብዚ ኩናት ውሕዳት ዝቁፀሩ እዮም እቶም ረብሓ ኣለና መክሰብ ኣለና ዝብሉ
ስለዚህ እዚኦም ወዲ እዚኦም ከምዚኣቶም እዮም ነቲ ደትውግእ ዝጉስጉስብሉ ዘለዉ እሱ ጥራይ ግን ኣይኮኑን ካልኦትን ኣለዉ እዚ ኪድ ጥራይ ዓወት ኣሎ ቅድሚኻ ክትዕወት ትኽእል ኢኻ ይብልዎ ነዚአን ጥራይ ከም ዝሰምዕ ድማ እዮም ዶናልድ ትራምፕ ዝገብርዎ ዘለዉ ዝበሃል ዶናልድ ትራምፕ ኢንዲፐንደንት ቮይስስ ኣብ ከባቢ ኣለዉ ኩሉ ግዜ ከምዚ ፌክ ዝኾነ ኤንቫይሮንመንት እዮም ፈጢሮምሉ ዘለዉ ቧ ወይ ትዕወቶ ዘለኻ ኣታ ከመይ ከመይ ሓደ ይመፅእ ሞ ቧ ኣይተኻልካን ዶናልድ ትራምፕ ይብሎ እታ ሓንቲ ትመፅእ ሞ ኣታ ሰብኣይ ከመይ ከመይ ዳ ኮይኑ ከምዚ እኮ ተራእዩ ይፈልጥኒ ታሪክ እኮ ኢኻ ትሰርሕ ዘለኻ ከምኡ ዝብልዎ ጥራዮም ሰባት ኣብ ዙርዩ ዝዘብሩ ዘለዉ ዝበሃል ኣታ ሰብኣይ ሕማቕ ኣለኻ ኣሜሪካ ትልክም ኣለኻ ኣዝዩ ሕማቕ ትገብር ኣለኻ ዝብሎ ድምፂ ኣብ ከባቢ ከምዚ መፅእ ይገብርዎ ኣሎ ኣብ ቲቪ ዝርዮ ይኹን ኣብ ሰባት ዝረኽቦ ይኹኑ ኩላቶም ብከምዚ ዓይነት ኤኮ ቻምበር እዮም ከልኪሎም ዓፅዮም ሒዞሞ ዘለዉ እዚ ዋላ ነቲ ዝጥቀመሉ ሶሻል ሚድያ እውን ማኒፕሌት ከም ዝገብርዎ ፍሉጥ እዩ ናይ ዓወታት ዜና ፅቡቅ ይገብር ከም ዘሎ ዝውድስዎ ሰባት ጥራይ ናብ ዙርዩ እናምፁ ዶናልድ ትራምፕ ድማ ከምዛ ትሪእዎ ኣዝዩ ሶፊስቲኬት ሰብ ኣይኮነን ዕንጀል ዝበለ እዩ ስለዚ ዕንጀል ዝበለ ከምኡ ድማ ብኣንነት ዝተባዕጠ ስለ ዝኾነ ነቲ ኣንነቱ ዘድሊ ዘረባ ሓበሬታታት እዮም ዝብዎ ስለዚ ካብ ክውንነት ኣፀቢቖም ኣርሒቖሞ ከም ዘለዉ እዩ ዝንገር ዘሎ ስቲል እቲ ክውንነት ግን ዋላ ተዓሚቱ ከሎ እዩ መፅኡ ዝፀፍዖ ዘሎ ባቅ ኣቢሉ የበራብሮ ኣሎ ስለዚ ንህልኩም እዚኣቶም ድማ በቃ ኣቕሎም ይፀይብዎም ዘሎ ሕጂ እውን ክገድፈና እዩ እዚ ጉዳይ ከመይ ገይሩ ዝገድፋ ዘሎ ክትኩስ የኢሉ ተዳልዩ ፀኒዩስ ከመይ ገይሩ ዝቕየር ዘሎ እናበለ ጭንቀት እዩ ዘለዎ Financially, militarily, and every other way. None of what he says even comports with reality. The United States and Israel have been hitting their infrastructure. They have hit a bunch of the oil infrastructure. They've blown up every university in the country. They've blown up most of the bridges. The Iranians are set up for this. They are not vertically integrated, but they are at parallel construction. እዚ ከዓ ማጋዝ ዝነበረ ሎሚ ማጋዝ ዝበሃል ናይ ጥፋት ኢሉ ዝገደፈ ኣሌክስ ጆንስ ዝበሃል ገለ ካብቶም ኣኽረርቲ ዝበሃል ዝነበረ እዩ ኩሉ እዚ ትብሎ ዘለኻ እስራኤልን ኣሜሪካን ገይሮም እዮም ቢንቶ ሃሪሞም ናይ ኤሌክትሪክ ምንጭ ሃሪሞም ዘይሃረምዎ የለን ዩኒቨርሲቲ ሃሪሞም ሕክምና ሃሪሞም ቤት ትምህርቲ ሃሪሞም ኩሉ ነገር ገይሮም እዮም ኢራን ግን ንኩሉ እዚ ኩነታት እዚ ኣብ ግምት ዘእትዎ እዮም ኣሜሪካ ከምኡ ክትገብሮም ከም ትኽእል ኣብቲ ናቶም ሲናሪዮ ፕላኒንግ ዘሎ እዩ so they are just resisting everything ዝገበርካ እዩ ሕጂ ተወሳኺ ጌርካ ተምፅኦ ነገር የለን ነቲ መኸተ ናይቲ ህዝቢ መሊስካ ከተጠንከር ተዘይኮንካ ከተሕይል ተዘይኮንካ ተምፅኦ ነገር የብልካ ብግምጣሉ ኣሜሪካ ኣብ ዘይትወፅኦ ታኺላ ንኽትእትዋ እንደማዕጢቕኩም ዘለኹም ምክንያቱ ናይ ኣሜሪካ ዘይኮነ ናይ እስራኤል ረብሓኹም ተባሂሎም እቲ ማጋ ዝበሃል ዝነበረ ንምንታይ ኣብ ናሓትሕዱ ይዋጋእ ከም ዘሎ ይኸጥሪ which is ንኢራናውያን ሓደ ኣገዳሲ ዓወት ካብዚ ዝመፅኦም ዘሎ እዩ ዝበሃል እዚ ሓደ ካብቲ መርኣያ ናይቲ ዝኽየዶ ዘሎ እቲ ፖለቲካ ንኣሜሪካ ኣብ ውሽጢ ተመሊሱ ዶናልድ ትራምፕ ክንምንታይ ምምቕቓል ፈጢሩሉ ከም ዘሎ እዩ ዝንገር እዚ እውን ኣብቲ ዓብ ስእሊ እቲ ኢኻ ክትሪኦ ከለኻ ዶናልድ ትራምፕ ብዙሕ ኣማራፂታት የብሉን ዘለዎ ኣማራፂታት ድማ ሕማቓት ኣማራፂታት እዮም ብዙሓት ቶም ለባማት ግን ነዚ ሕማቕ ኣማራፂ እውን ተቐበሎ ከም ዘለዎ እዚ ሕማቕ ኣማራፂ ሕጂ ዘሎ እንተደይ ተቐቢልዎ ዝገደደ ሽግር እዩ ክመፅኦ እምበር ካብኡ ዝበልፅ ነገር ከጋጥሞ ከም ዘይክእል እዮም ዝነግሩ Nuclearization of Iran, because this is what it's all about. This is why I'm doing this. And it should have been done. It's now 50 years. We keep saying 47 years, but 3 years have gone by. But it's for 50 years that other presidents should have been doing or other countries. Didn't have to be us, but other countries. And nobody did it. And it was time, and we hit them hard with the B-2s more than a year ago now. ከምዛ ትሪእዎ ዘለኹም ኣብዛ ኩርሲ ኮይኑ 47 ዓመት ድብል ዝነበረ እጂ 3 ዓመት ካብ ወሲኾምሉ ን50 ዓመት ማንም ሓይሊ መፅኡ ክቐርቦም ዘይክእል ዝነበራ ነቐሪበ እዮም ይብላ ኣለኹ ኖ ወንደር ን50 ዓመት ዘይቀረቦም ካልኦት ሃገራት ይኹን ካልኦት መራሕቲ ናይ ኣሜሪካ ስለምንታይ ምዃኑ እዛ ኩንነት ናትካ because of this እንታይ ከም ዘጋጥሞም ስለ ዝፈልጡ ካልኩሌት ገይሮም ንመራሕቲ ጀነራላቶምን ናይ ስለሓ ሓለፍትናቶም ይሰምዑ ስለ ዝነበሩ እዚያ ሕጂ ስኻት ኢኻ ዘለኻ ታኺላ ከም ተጋጥሞም ተነጊርዎም ምስ ረኣይዋ ኣይተዋፅአናን ኢሎም ምዕንጅሉ ድማ ኣብ ኣድቕድቕ ኢሉ ስቲል እቲ ዝወርዶ ዘሎ ኩነታት ናይ ዶናልድ ትራምፕ ፅብቕቲ እንታይ ኣላቶ መሲሉ እታ ዕንጅልና ናቱ ንፃዕዳ ፀሊም ፃዕዳ ትሪኦ ዘለኻ ኣብ ቅድሚ ዓይንኻ ዘሎ ትደስሶ ዘለኻ ፀሊም ኢሉ ዓው ኢሉ ክዛረብ ዘየሰክፎ መራሒ ናይ ሃገር እዩ ብፍፁም እኮ እዩ ኣብ ዝኾነ ይኹን ቀዳማይቲ ጉግል ነጥቢ ምስ ገበርካ ፕሩፍ ክትገብሮ ትኽእል ነገር ዝሕሱ ሰብ እዩ እዚ እጂ ሓደገኛ እዩ ምክንያቱ ናቱ ሪያሊቲ ዘለዎ እዩ ተሓሶሲ ኣመና እንተደጊምካዮ ሓቂ ኮይኑ ይስማዓካ ፈትንዎ ንሓንቲ ሓሶት ተደጋጋሚ ድገምዎ ሓቂ ኮይኑ ይስማዓካ ድሕሪ ዝተወሰነ ግዜ ከም ሓቂ ጌርካ ኢኻ ትዛረብ that's what happens ስለዚ እቲ እሱ ዝብሎ ሓሶት ተጋጊሙ ብምዝራብ ነቶም ማጋ ዝበሃሉ ፈሎወርስ ናቱ ሓቂ ኮይኑ ከም ዝስምዖም እዩ ዝገብሮም
እዚኣ ከዓ ካብ ጥንቲ ጥቅምቲ ዝፈልጣ ትሪክ እያ ታእንኮ ፅቡቅ ገይሩ ዝፈልጣን ዝጥቀማላን ትሪክ እሳ እያ ሓንቲ ዘረባ ይትዛረብ እዚ ኩናት ካብ ዝጅምር መሰጅ ናቱ ተዓዊትና ኢና ዝገደፍናላ የብልናን በቃ ንሕና መወዳደርቲ የብልናን እዩ ዝብል ስለምንታይ ከምኡ ይብሉ ሓሶት ንገለ ይብሉ ኖ ኢት ወርክስ ክንደይ ክፋል ናይቲ ማጋ ገለ ክፋል ከምኡ ስለ ዝብሎም እዮም ምስ ዘለዉ ዓወትና ዓወቴ በቃ ዓወትና ዓወቴ ገይረኩም ዘለኹ እዩ ዝብሎም ሓደ ግዜ ገሊኦም ብናይ ዶናልድ ትራምፕ ርእሲ ዝሓስቡ ሰባት ኣለዉ ፅቡቅ ነገርሲ ንኣብንታይ ንብል ንሕና ክርስቲያን እስላም እውን ከምኡ እዮም ግን ኣርሙነ ጌጋ እንተለኒ ክርስቲያን እንታይ ይብል ንፅቡቅናሲ ኣምላኽና ይሓልየልና እዩ ኣምላኽሲ ንሕና ዘይንፈልጦ ወይ ንፅቡቅና እዩ ዝሓልየልና ኢልና ኢና ንኣምን ታዲኹኑ ዋላ ሕማቅ ሕጂ እንተሎ ኮይኑ ዕላማ ኣለዎ ኢና እቶም ናይ ማጋ ተኸተልቲ ድማ ዶናልድ ትራምፕ ከምኡ እዮም ዝብል ንፅቡቅናስ በዓል ኣለዎ እዮም ዝብሉ ወይ እሱን ነፍሱን ጅቡን ንስድራ ቤቱን ንምህብታም እዩ ዝጓየ ዘርኢ But again, this is also what happens. ኣብ ዓለም ዘለኻ ንፅቡቕካ ንስኻ ጥራይኻ ንሂወትካ ንስኻ ጥራይኻ ሙሉእ ብሙሉእ ክሰርሓላ ትኽእል ካልእ ሰብ መንግስቲ ይኹን ሃገር ይኹን መራሒ ይኹን ወላ እውን ወለድኻ ሙሉእ ብሙሉእ ኣቐዲሞምካ ወለድኻ ዝሓሸ ምናልባት ግን ንሂወትካ ኣቕባዳ ምስ በፃሕካ ንስኻ ጥራይኻ ክሰርሓላ ትኽእል እዚኣ ዶናልድ ትራምፕ ይኹን ከምኡ ዝመሰለ መራሒ ክሰርሓልካ ይክእልን እዩ ስለዚ ዓብ ታሪኻዊ ፍፃሜ ኣብ ቅድሚ ዓይንና ክፍፀም ንርኢ ስለ ዘለና ነግረኩም ኣለና እቲ ኩነታት ድማ ነዚ ይመስል ነዚ ኩነታት እናተኸታተልና ናባኹም ነብሎ ኣለና ንስኻትኩም ድማ ላይክ እናገበርኩም ነዚ መደብና ደግፉ ክብለኩም ይደሊ ኣብ ዝቕፅል ንዞባና ዘለዎ ፅልዋ ክንርኢና ሳብ ሽዑ ግን ፅፅበቑ ቻው